ነበርቲ ምምሕዳራት ከባቢ ዓዲ ፈለስቲ፣ ዓዲ ናህባይ፣ ጒላ ሕፈራ፣ ማይ ድማን ጣላን ንኡስ ዞባ ድባርዋ፣ መንግስቲ ኣብ ርሑቕ ገጠራት ብቑዕ ማሕበራዊ ኣገልግሎት ንምርግጋጽ ዘካየዶ ዘሎ ጻዕሪ ውጽኢታዊ ምዃኑ፣ ኣብ ህይወቶም ዝመጸ ኣወታዊ ለውጢ ድማ መርኣያ ናይዚ ከም ዝኾነ ገሊጾም። ንሳቶም ነዚ ዝገለጹ፣ ኣመሓዳሪ ንኡስ ዞባ ድባርዋን ሓለፍቲ ጨናፍር ሚኒስትርታትን ብ8 ጥሪ ምስ ዓበይቲ ዓድተን ምምሕዳራት ከባቢ ኣብ ዓዲ ፈለስቲ ኣብ ዝገበሮ ርክብ እዩ። ኣመሓዳሪ ንኡስ ዞባ ድባርዋ ኣቶ ኢብራሂም ተካ ኣብ ዝሃቦ መብርሂ፣ ይቕሬታ፣ ኣቶ ኣብርሃም ተካ ኣብ ዝሃቦ መብርሂ፣ ኣብ 2013 ኣብቲ ንኡስ ዞባ ንዝተሳለጠ መደባት ልምዓትን ተሳትፎ ህዝብን ኣመልኪቱ ድሕሪ ዘቕረቦ ጸብጻብ፣ ኣብ 2014 ዓበይቲ ፕሮጀክታት ናይ ምስልሳል መደብ ከም ዘሎ ብምግላጽ፣ ህዝቢ ተዋዲድሉ ንዘሎ ትካላት ማሕበራዊ ኣገልግሎት ክዕቅቦን ብግቡእ ክጥቀመሉን፣ ኣብ ምዕቃብ ማይን ሓመድን ዘካይዶ ዘሎ ንጥፈታት ድማ ከሐይሎ ኣዘኻኺሩ። ሓላፊ መደበር ፖሊስ ንኡስ ዞባ ድባርዋ ሜጀር ክፍለማርያም ገረክርስቶስ ብወገኑ፣ ህዝቢ ንዘስተማቕሮ ዘሎ ብረዚን መስዋእቲ ዝተረጋገጸ ሰላምን ቅሳነትን ክዕቀብ፣ ከምኡውን ጉዳያቱ ብምርድዳእን ዕርቅን ክፈትሕ ብምዝኽኻር፣ መንእሰያት ተኸፊትሎም ንዘሎ ናይ ትምህርቲ ዕድል ብግቡእ ተጠቒሞም ብቑዓት ዜጋታት ክኾኑ ክጽዕሩ ተላብዩ። ወይዘሮ ለተጼን መንግስተኣብ፣ ኣቶ ነጋሽ ሃብተጼንን ኣቶ ካሕሳይ በርህን ኣብ ዝሃቦ ርእይቶ፣ ዘላቶም መደበር ጥዕና ንነበርቲ ብሓፈሻ፣ ነዴታትን ህጻናትን ድማ ብፍላይ ዝምስገን ኣገልግሎት ትህብ ከም ዘላ ብምሕባር፣ ንዝውሰኽ ዘሎ ብዝሒ ተገልጋሊ ኣብ ግምት ብምእታው፣ ወሰኽ ሰብ ሞያ ጥዕናን ኣምቡላንስን ክሕሰበሉ ኣዘኻኺራ።